ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መርባት ኤር ቲቪ? ሰሙናዊ ፍጻምታት ስፖርት ናይ ዝሓለፈ ሰሙን ሒዝና ኣቕሪብና ኣለና። ንምክትታልኩም ብኽብሪ ንዕድም። ብምኽንያት መበል 35 ዓመት ዝኽሪ ስርሒት ፈንቅል ኣብ ከተማ ባጽዕ ክካየድ ዝቐነየ ስፖርታዊ ውድድራት ተዛዚሞም። ዓመታዊ ምስ ጽምብል ስርሒት ፈንቅል ተኣሳሲሩ ዝካየድ ማሕበር ኣትሌቲክስ ዓለምን ማሕበር ኣትሌቲክስ ምብራቕ ኣፍሪቃን ኣፍልጦ ዘለዎ ኣህጉራዊ ውድድር ፍርቂ ማራቶን ምብራቕ ኣፍሪቃ ሎሚ ዓርቢ 8 ለካቲት ኣብ ወደባዊት ከተማ ምጽዋዕ ብርክት ዝበሉ ነጋድያን ኣብ ዝተረኽብሉ ብምዕሩግ ኣገባብ ተኻይዱ። ኣብዚ ብሓላፊት ባህልን ስፖርትን ዞባ ሰሜናዊ ቀይሕ ባሕሪ ወይዘሮ ዘይነብ እስማዒል ዝተኸፍተ ውድድር ደቂ ተባዕትዮ ኣትለታት 21 ኪሎ ሜተር፣ ደቂ ኣንስትዮ ኣትለታት 10 ኪሎ ሜተር ዝርሕቀት ውድድር ከካይዱ እንከለዉ፣ ኣትለታት ፓራ ኦሎምፒክ ድማ 5 ኪሎ ሜተር ዝርሕቀቱ ናይ ዊልቸር ውድድር ኣካይዶም። ቅድሚ ምጅማር ናይዚ ውድድር ኣስታት 400 ዝኾኑ ኣባላት ሚኒስትሪ ምክልኻልን ነጋድያን ጽምብል ስርሒት ፈንቅልን እውን ሓበራዊ ጉያ ማስ ስፖርት ብምክያዶም ነቲ ውድድር ማዕረ ክውስኽሉ ክኢሎም። ኣብዚ ናይ ሎሚ ዓመት ውድድር ካብ ውሽጢ ሃገር ካብ ዞባታት ማእከል፣ ደቡብ፣ ዓንሰባ፣ ሰሜናዊ ቀይሕ ባሕሪ፣ ጋሽ ባርካ፣ ሚኒስትሪ ምክልኻልን ናይ ውልቂ ኣትለታትን ካብ ናይ ደገ ድማ ካብ ጎረባብቲ ሃገራት ደቡብ ሱዳን፣ ኬንያን ኡጋንዳን ዝተዋጽኡ ኣስታት 67 ኣትለታት ኣብ ቦታ ውድድር ተረኺቦም። ዝሓለፈ ዓመት ናይ ጎረባብቲ ሃገራት ኣትለታት ንምድላው ኦሎምፒክ ፓሪስ ኣብ ናይ ውሽጢ ሃገር ውድድራት ተጸሚዶም ብምንባሮም ናይ ውሽጢ ሃገር ኣትለታት ጥራዮም ተሳተፍቲ ናይዚ ውድድር ነይሮም። ስለዚ ናይ ደገ ኣትለታት ድሕሪ ናይ ሓደ ዓመት ብኩራት እዮም ናብ ኣህጉራዊ ውድድር ፍርቂ ማራቶን ምብራቕ ኣፍሪቃ ተመሊሶም። ኣብዚ ኣህጉራዊ ውድድር ሃገራዊ ፌደሬሽን ኣትሌቲክስ ኤርትራ ንዕዉታት ኣትለታት ናይ ልዕሊ 150,000 ናቕፋ ገንዘባዊ ሽልማት፣ መዳልያታትን ዋናጩን ቀሪቡ ብምንባሩ ኣትለታት ኣብ ንሓድሕዶም ሓያል ተወዳዳርነት ከርእዩ ምዃኖም ብኣግኡ ግምታት ነይሩ። ኣብ 2022 ከምኡውን ኣብ 2024 ዘውዲ ሻምፒዮን ኣህጉራዊ ውድድር ፍርቂ ማራቶን ዝደፍአን ኣብ 2023 ንኣቡዳቢ ማራቶን ዝሓለፈ ዓመት ድማ ንሻንጋይ ማራቶን ዝተዓወተሎም ኦሎምፒካዊ ኣትለት ሳምሶም ኣማረ ኣብ 2019 ኣብዚ ውድድር ቀዳማይ ኮይኑ ኣብ ዝተዓወተሉ ብ61:01 ዝበለጸ ግዜ ናይዚ ውድድር ዝሃረመ ኦሎምፒካዊ ኣትለት ኣሮን ክፍለ ብ59:47 ዝቐልጠፈ ሰዓት ናይ ፍርቂ ማራቶን ሒዙ ዝኣተወ ኣብራር ዑስማን ዕዉት ኣስመራ ማራቶን 2023 ናሆም ኤርምያስን ዓፈን ብ25 ጥሪ ኣብ ህንዲ ሙምባይ ማራቶን ቀዳማይን ካልኣይን ኮይኖም ዝተዓወቱ መርሃዊ ከሰተን ብርሃነ ተስፋይን እቶም ተጠመቲ ኣትለታት ናይዚ ኣህጉራዊ ውድድር ፍርቂ ማራቶን ዝነበሩ እዮም። ኣትለታት ካብ ናይ ዝሓለፈ ዓመት ብዝተፈለየ ብዘይ ኣቀላጣፊ ውድድር ማለት ፔስሜከር እዮም ውድድሮም ጀሚሮም። ኣትለት ዞባ ጋሽ ባርካ መርሃዊ ከሰተ ኣቐዲሙ ንዓባይ ጉጅለ ክቕልስ ዝተረኣየ ኣትለት እዩ። ጸኒሑ ኣትለት ዞባ ማእከል ብርሃነ ተስፋይ ኣብ ጎኑ ብምምጻእ ነታ ብፍጥነት ትጓዓዝ ዝነበረት ዓባይ ጉጅለ ሃዲያ ክትጓዓዝ ሕሹኽ ክብላ ተሰሚዑ። መርሃዊ ከሰተን ብርሃነ ተስፋይን ዝሓለፈ ወርሒ ንሙምባይ ማራቶን ቀዳማይን ካልኣይን ተርታ ብምሓዝ ብቐጥታ ናብዚ ውድድር ዝኣተዉ ኣትለታት እዮም። ኣብ ሙምባይ ማራቶን ዘጥፍእዎ ጸዓት ጌና ከይተክኡ ድማ ጉልበቶም ከይበቐቑ ንዓባይ ጉጅለ ጠርኒፎም ጉዕዞኦም ብዘገምታ ቀጸሉ። ውድድር 8 ኪሎ ሜተር ምስ ተላዕሎ ዓባይ ጉጅለ ብሓባራዊ ፍጥነት መርሃውን ብርሃንን ትጓዓዝ ኣብ ዝነበረትሉ ህሞት ገለ ውሑዳት ኣትለታት ግን ነታ ጉጅለ ክፍንዋ ጀሚሮም። ዓባይ ጉጅለ ኣንፈታ ናብ ሲኔማ ኣይዳ ኣብ ዝገበረትሉ ብፍጥነት ናይዞም ክልተ ኣትለታት ከይተደረተ ንቕድሚት ክወጽእ ዝተረኣየ ኣትለት ኣይነበረን። ኣብ ከባቢ ሓወልቲ ብርሃነ ተስፋይ ካብ መሪሕነት ድሕሪ ምእላዩ መሪሕነት እታ ጉጅለ ኣብ እንግድዓ መርሃዊ ከሰተ ወደቐ። ዋላ እኳ መብዛሕትኦም ብሉጻት ኣትለታት ብፍጥነት ናይ መርሃዊ ከሰተ ክጽለዉ እንተዘይከኣሉ ግዳያት ዝኾኑ ግን ኣይተሳእኑን። ድሒሩ ኣትለት መርሃዊ ከሰተ ውድድሩ ድሕሪ ምቁራጹ ኣትለት ዞባ ማእከል ኣሮን ክፍለን ኣትለት ዞባ ደቡብ ሳምሶም ኣማረን ንመሪሕነት ዓባይ ጉጅለ ዝተረከቡ ኣትለታት እዮም። ጸወታ ንኽዛዘም 5 ኪሎ ሜተር ምስ ተረፎ ኣትለታት ሳምሶም ኣማረ፣ ኣሮን ክፍለ፣ ናሆም ኤርምያስ ሰንዓፈ፣ ሚካኤል ስዩም፣ ኣፈወርቂ ብርሃንን ኡጋንዳዊ ሲላስ ቦሽን ዝሓዘት ቀዳመይቲ ጉጅለ ተመስሪታ። ድሕሪ 1 ኪሎ ሜተር ዕዉት ማራቶን ኣስመራ 2023 ናሆም ኤርምያስ ሰንዓፈ ካብ ቀዳመይቲ ጉጅለ ተረፈ። እዛ ጉጅለ ኣንፈታ ናብ ሲኔማ ኣይዳ ኣብ ዘማዕደወትሉ ኡጋንዳዊ ኣትለት ሲላስ ቦሺ ብናቱ ፍጥነት ንዓባይ ጉጅለ ክመርሓ ኣብ ዝጀመረሉ ኣትለት ዞባ ማእከል ኣሮን ክፍለ ግዳይ ኮይኑ። ሰለስተ ኣትለታት ዞባ ደቡብ ሳምሶም ኣማረ፣ ሚካኤል ስዩሙን ኣፈወርቂ ብርሃነ፣ ኡጋንዳዊ ኣትለት ሲላስ ቦሺ፣ ኣትለት ዞባ ማእከል ኮኾብ ገብሩ እቶም ኣቐዲሞም ጽርግያ ሰጋለት ቀጣን ዝረገጹ ኣትለታት እዮም። ሳምሶም ኣማረ ኣብ ታሪኻዊ ጽርግያ ሰጋለት ቀጣን ፍጥነት ወሲኹ ንቐዳመይቲ ጉጅለ ክበታትና ኣብ ዝጀመረሉ ነቲ ብድሕሪኡ ዝነበረ ወዲ ጋንቱ ኣፈወርቂ ብርሃነ ካብ እግሩ ንኸይተርፍ ተማሕጸኖ። ጸወታ ናብ ምዝዛም ገጹ ቀረበ። ብናቱ ፍጥነት ዝኸይድ ዝነበረ ኣትለት ሳምሶም ኣማረ ንበይኑ ሪባን መዛዘሚ ሕንጻጽ በቲኹ ዕዉት ናይቲ ውድድር ኮይኑ። ወዲ ጋንቱ ኣትለት ኣፈወርቂ ብርሃነ ካልኣይ፣ ኡጋንዳዊ ኣትለት ሲላስ ቦሺ ሳልሳይ፣ ኣትለት ዞባ ማእከል ኮኾብ ገብሩ ራብዓይ፣ ኣትለት ዞባ ደቡብ ሚካኤል ስዩም ሓምሻይ፣ ናሆም ኤርምያስ ሰንዓፈ ድማ ሻድሻይ ተርታ ሒዞም ሕንጻጽ ረጊጾም። ኣብ ውድድር ፍርቂ ማራቶን ምብራቕ ኣፍሪቃ ኣብ ውሽጢ 4 ዓመታት ንሳልሳይ ግዜኡ ዝተዓወተ ኣትለት ሳምሶም ኣማረ 45,000 ናቕፋ ወርቂ መዳልያን ዓባይ ዋንጫን ተሸሊሙ። ካልኣይ ተርታ ዝሓዘ ወዲ ጋንቱ ኣፈወርቂ ብርሃነ 30,000 ናቕፋን ብሩር መዳልያን ክወስድ እንከሎ፣ ሳልሳይ ዝወፀ ኡጋንዳዊ ኣትለት ሲላስ ቦሺ ድማ 22,500 ናቕፋን ተሸሊሙ። ኣስታት 24 ደቂ ኣንስትዮ ኣትለታት 10 ኪሎ ሜትር ርሕቀት ዝሽፍና ብምንባረን ካብ ፈለማ ናይቲ ውድድረን ፋሕፋሕ ክብላ ተራእየን። ኣትለታት ሚኒስትር ምክልኻል ዮርዳኖስ ሃብተ ስላሴን ዶልሺ ተስፉን ኣትለታት ዞባ ማእከል ራሄል ዳንኤልን ማርያ ዓልን ድማ እግሪ ናብ ሰጋለት ቀጣን ዘንበራ ቀዳሞት ኣርባዕተ ኣትለታት ነይረን። ኣብ ሰለስተ ረብዒ ናይቲ ታሪኻዊ ጽርግያ ኣትለት ራሄል ዳንኤል ንፍጥነት ዶልሽን ዮርዳኖስን ክትጻወሮ ብዘይምኽኣላ ንድሕሪት ተረፈት። ጸኒሓ እውን ማርያ ዓሊ ኣሰር ራሄል ሰዓበት። ኣብ መወዳእታ ዮርዳኖስን ዶልሽን ኣብ ናይ መወዳእታ ቅጽበታዊ ሕንጻጽ ዘማዕደዋ ክልተ ኣትለታት ኮይነን ቀረባ። ኣትለት ዮርዳኖስ ሃብተ ስላሴ ነቲ ብዓወት ዶልሺ ተስፉ መዛዘሚ ረኺቡ መሲሉ ዝቐረበ ጸወታ ኣብ ርእሲ ፍጥነታ ካልእ ሓይሊ ብምውሳኽ ናይ መወዳእታ መስመር ቀዲማ ረጊጻ ነቲ ዓወት ናብ ረብሓኣ ጠምዘዘቶ። በዚ ድማ ተሸላሚት 15,000 ናቕፋ ዓባይ ዋንጫን ወርቂ መዳልያን ክትከውን በቒዓ። ኣትለት ዶልሺ ተስፉ ኣሰራ ብምስዓብ 10,000 ናቕፋን ብሩር መዳልያን ክትወስድ እንከላ፣ ኣትለት ዞባ ማእከል ማርያ ዓሊ ድማ ተሸላሚት 7,000 ናቕፋን ነሓስ መዳልያን ኮይና። ብቁጽሪ ኣርባዕተ ዝነበሩ ናይ ዊልቸር ኣትለታት 5 ኪሎ ሜትር ርሕቀት እዮም ሸፊኖም። ኣብዚ ውድድር ኣትለት ስብሃቱ ከሰተ ቀዳማይ ደረጃ ክሕዝ እንከሎ፣ ኣትለት ቴድሮስ ኣረጋይ ካልኣይ፣ ኣትለት ሓይለኣብ ኤልያስ ሳልሳይ፣ ኣትለት ተስፋሂወት ተኽለ ድማ ራብዓይ ተርታ ሒዙ ውድድሩ ፈጺሙ። ዕዉታት ድማ ካብ 5,000 ክሳብ 1,000 ዝዝርጋሕ ገንዘባዊ ሽልማት ወሲዶም። ኣብዚ ብሃገራዊ መዝሙር ዝተዛዘመ ምዕሩግ ውድድር ዕዉታት ኣትለታት ዝተዳለወሎም ሽልማት ካብ ኢድ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃም፣ ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለን ፕሬዚደንት ሃገራዊ ፓራ ኦሎምፒክ ኮሚቴ ኤርትራ ኣቶ ሃይለ ኣስፍሃን ተቐቢሎም። ራይ ሳምሶም ኣማረ፣ ዕዉት ኣህጉራዊ ውድድር ምብራቕ ኣፍሪቃ 2025፣ መጀመርያ እንቋዕ ሓጎሰካ፣ እንቋዕ ንሳልሳይ ዓመትካ ናብዚ ዓወት እዚ ኣብቅዓካ። ብሓፈሻ ናይ ሎማዓንቲ ውድድር ከመይ ነይሩ? ምድላዋትከ ከመይ ነይሩ ነዚ ውድድር? ሕራይ እምበኣር፣ ነዚ ዕድል እዚ ዝሃብኩምኒ ሚኒስትሪ ዜና ኣሚር ብልቢ የመስግን። ናይ ሎሚ ክዛረብ እንተኾይነ ውድድር ከኣ ብጣዕሚ ጽቡቕ ውድድር ነይሩ ማለት እዩ። እቲ ውህደት ነይሩ እዩ። ኣብ ነንሕድና ዝነበረ ማለት እዩ ጸወታ፣ ጽቡቕ ጸወታ ከኣ ነይሩ ማለት እዩ። ሕራይ ሳምሶም፣ ንሳልሳይ ዓመቱ ነዚ ውድድር ዝተዓወተሉ ብሕታዊ ኣትለት ንስኻ ኢኻ እሞ፣ ነዚ ክብሪ እዚ ምሓዝካ እንታይ ይስምዓካ? እወ፣ ብጣዕሚ እዚ ናይ ሎማዓንቲ ዓወት ከይደየ ዘለኹ እሞ ንሳልሳይ ግዜ ሃትሪክ ብምስራሐይ ብጣዕሚ ሕጉስ እየ። ጽቡቕ ነገር እዩ ተሰሚዕኒ ዘሎ ማለት እዩ። ሕራይ ሳምሶም፣ ምናልባት ጋንታ ዞባ ደቡብ ኣብዚ ውድድር ዳርጋ ዓብላሊት ኮይና ወፂኣ ኣላ። ብሓፈሻ ናይዛ ጋንታ ናብዚ ውድድር ሒዛቶ ዝኣተወት ስልቲ እንታይ ነይሩ? ናይ ለዘበን ዝነበረ እቲ ፀወታ እኳ ዳርጋ ዝበዝሑ ብዙሕ ተመክሮ ዘይብሎም እዮም ኣብ ጋንታና ማለት እዩ። እቲ ኣብ ብቕዓት ግን ይረኣየካ እዩ ማለት እዩ። እቲ ናቶም ዓቕሚ ብጣዕሚ ንፉዓት እዮም፣ ግን ምስቲ ናይ ናብዚ ገሊኦም ዳርጋ ሓደሽቲ እዮም ናብዚ ውድድር ዝኣትዉ ዘሎ። ብኸምኡ ኢና እቲ ናይ ጋንታ ሚክሲድ ጌርና ማለት ተወሃሂድና ኣቲና። ልዕሊ ማንም ከኣ ብጣዕሚ ከምቲ ዝረኣኹሞ እቲ ጸወታ ከኣ ጽቡቕ ጸወታ ከኣ ተጻዊቶም ማለት እዩ። ስራሕ ከኣ ተሰሪሑ እዩ ብልክዕ ኣብ ኩልና ማለት እዩ። ዝሓለፈ ጽቡቕ ኢና ተዳሊናሉ። ኣብ ኔክስት ካልእ ከም ዝኸዱ በዓል ሙሉእ ተስፋ ማለት እዩ። ሳምሶም፣ ኣብ መወዳእታ ኣብዚ ሓድሽ ዓመት በኹሪ ዓወትካ ኣመዝጊብካ ኣለኻ እሞ፣ ኣብዚ ዓመት እዚ ካብ ሳምሶም ኣማረ እንታይ ኢና ክንጽበ? እወ፣ 2025 እውን ቦኽሪ ውድድር እያ ማለት በዚኣ ድጅምር ዘለኹ። ብጽቡቕ ኢና ጀሚርናያ ዘለና። ኣብ ዝመጽእ ናይ ወርሒ 3 ከኣ ፉል ማራቶን ኣላትኒ። ኣብኡ ከይደ ከኣ ኣብ ቻይና ማለት እዩ፣ ጽቡቕ ሪዛልት ንኸምጽእ፣ ጽቡቕ ሰዓት ንኽጎይ በዓል ሙሉእ ተስፋ እየ ማለት እዩ። ናብኡ እቲ መደብ ዘሎ። የቐንየልና፣ ደጊምና ዮሃና። ሕራይ ዮርዳኖስ፣ መጀመርያ እንቋዕ ሓጎሰኪ፣ ናይ 10 ኪሎ ሜትር ደቂ ኣንስትዮ ዕውቲ ኮንኪ ኣለኺ። ብሓፈሻ ናይ ሎማዓንቲ ውድድር ከመይ ነይሩ? መዋድርትኺ ከ ከመይ ነይረን? እሺ፣ ሕራይ የቐንየለይ መጀመርታ ነዚ ዕድል ዝሃብኩምኒ። ጸወታ ብጣዕሚ ሓያል ጸወታ እዩ ነይሩ። ካብ መጀመርትኡ እውን ተጸቢናዮ ነይርና ኢና ሓያል ክኸውን። ጽቡቕ ግዜ ክህረም እውን ብኣሰልጠንትና ተሓሲቡ እዩ። ማለትሲ ዝከኣለካ ኬድካስ ጽቡቕ ሰዓት ንክትሃርም ጽቡቕ ነይሩ ብሓፈሽኡ። ምናልባት ትማሊ ምስ ተራኸብና ዝክሪ ተኾንኪ ክትዕወቲ ምዃንኪ ነጊርክኒ ነይርኪ እሞ፣ ማዕረ ክንደይ ተኣማሚንኪ ነይርኪ ከም ትዕወቲ ነዛ ውድድር? እወ፣ ኩሉ ግዜ ርእስስ ድሉው ክኸውን ኣለዎ። ኣስ ክገብር እየ ናይ ምባል ማለት እዩ። ጽቡቕ ዝስማዓኒ ስለ ዝነበረ፣ ጽቡቕ ዓይነት ምድላው ከኣ ገይረ ስለ ዝነበርኩ፣ ክፍትን ምዃነይሲ ይሓስብ ነይረ እየ። ኣብ መጨረሻ ከኣ ፍቓድ እግዚኣብሄር ኮይኑ ነዛ ዓወት እዚ ክውን ክኾነለይ ክኢሉ። ሕራይ ዮርዳ፣ ምናልባት ኣብ መወዳእታ ኣብ ቅጽበታዊ ውድድር ንዶልሺ ንምስዓር ዝተኸተልክዮ ፍጥነት ካበይ ተበጊሱ፣ ካበይ እዩ ምንጩ እዚ ኩሉ ጸዓት? እወ፣ ማሲ ካብ መጀመርቱ ጽቡቕ ውዒልና ኢና ምስ ዶልሺ ኣብ ውህደት፣ ዋላ እሳ ንባዕላ ምስቲ ጽቡቕ ተመክሮ ዘለዋ ባዕላ ኮንትሮል ኣብ ምግባር ጽቡቕ ከተወሃህደና ውዒላ ኣብ ጸወታ። ኣብ መጨረሻ ከኣ ጽቡቕ በቃ ምሻሎ ፊኒሽን ተበጺሐስ ዝከኣለኒ ክገብር እየ ዝብል ክሳይ ስለ ዝነበረ ጽቡቕ ክሳብ ፊኒሽን ብሓንሳእ መጺና። ዳርጋ ካብ 1 ኪሎ ሜተር እያ እታ ፊኒሽን ተጀሚራ። ኣብ መጨረሻ ከኣ በቃ ዘለካ ምውጻእ ስለ ዝኾነ ኣምላኽ ከኣ ሓይሉ ሂብና ከኣ ፊኒሽን ገይረ ተዓዊተሉ ማለት እዩ። ዝሓለፈ ዓመት ምናልባት ንርግበ ተኸቲልኪ ካልኣይ ተርታ ኢኺ ወጺኺ ነይርኪ እሞ፣ ምናልባት በዚ ዓወት እዚ ናይ ዝሓለፈ ዓመት ክሳራይ ደቢሰዮ ዶ ምበልኪ? እወ፣ ብልክዕ ከኣ እምበር ዓሚ ካልኣይቲ እንድየ ነይረ። ካልኣይቲ ኮይነ እየ ጸወታይ ወዲኤ፣ ከም ናይ ሎሚ 10 እያ ነይራ። ሕጂ ኣብ ውሽጢ ዓመት ትገብሮ ለውጥታት ኣሎ፣ ቴክኒክ ኣሎ፣ ዋላ እቲ ትሬን ብስለት ኣሎ ንባዕሉ። ስለዚ ጽቡቕ ዝኾነ ምድላው ከኣ ስለ ዝገበርና፣ ጽቡቕ ኮንፊደንስ ገይረ እየ ነይረ ኣብቲ ጸወታ ማለት እዩ። ንኽዕወት ጥራይ ዘይኮነስ ዋላ ኣብቲ ጸወታ ጽቡቕ ጸወታ ከተንብብ፣ ዋላ እቲ ክሊማ ንባዕሉ ክትለምዶ፣ እቲ ነብስኻ ኮንትሮል ትገብር፣ ኣበይ ትወጽእ፣ እዚ ንባዕሉ ኣብ ውሽጢ ዓመት ትመሃሮ ብዙሕ ዓይነት ትምህርቲ እዩ ዘሎ። ስለዚ ካብታ ናይ ዓምስ ከመሓይሽ እየ ድብል እምነት ነይርኒ። ዋላ ኣብቲ ዓወት ዘይኮነስ ኣብቲ ጽባቐ ጸወታን ኣብ ኩሉ ነገር ጽቡቕ ነይሩ። የቐንየልና፣ እንቋዕ ሓጎሰኪ። እሺ። ካብ ዕዉታት ኣትለታት ናይዚ ውድድር ብተወሳኺ ካብ ጎረባብቲ ሃገራት ንዝመጹ ኣትለታት እውን ኣዘራሪብናዮም ነይርና። ሲያስ ማጆ ካብ ደቡብ ሱዳን ዝመጸ ኣትለት እዩ። እዚ ኣትለት ብዛዕባ ኣህጉራዊ ውድድር ፍርቂ ማራቶን ምብራቕ ኣፍሪቃን ኤርትራን ኣመልኪቱ ኣብ ዝሃቦ ሓጺር መግለጺ፣ ኣብዚ ንፈለማ ግዜ ናብ ኤርትራ ዝመጻኹሉ ኣብዚ ውድድር ምስታፈይ ኣዝየ ሕጉስ እየ። እዚ ውድድር ንዓይ ኣዝዩ ከቢድ ነይሩ። ቅድሚ ሰለስተ መዓልትታት ናብዚ ምምጸይ ማህረምቲ ኣጋጢሙኒ። ክሊማ ናይ ደቡብ ሱዳንን ምጽዋዕን ተመሳሳሊ እዩ። እቲ ጸገም ኣነ ድሉው ዘይምንባረይ እዩ። ኣብ ሃገረ ኡጋንዳ እየ ልምምደይ ዘካይድ ነይረ። ኡጋንዳ ብመጠኑ ዝሕል ዝበለ ቦታ እዩ። ስለዚ ናይ ክሊማ ዘይኮነ እቲ ኣቐዲሙ ዘጋጠመ መጉዳእቲ እዩ ዕንቅፋት ኮይኑኒ። ብዛዕባ ናይ ኤርትራ ጦብላሕታይ ክዛረብ እንተኾይነ፣ ንፈለማ ግዜ ንቀይሕ ባሕሪ ክርእዮ ዕድል ረኺበ ኣስተማቒረዮ ድማ። ብፍላይ ድማ እዚ ህዝቢ ፍሕሹው ኣቀባብላ ዘለዎ ጥዑም ህዝቢ እዩ። ተስፋ ይገብር ዝቕጽል ዓመት ደጊመ ንሃገረይ ወኪለ ብምስታፍ ዝሓሸ ደረጃ ከምጽእ ክብል ገሊጹ። ካብ ኬንያ ዝመጽእ ኣትለት ፒተር ዋንጅሩ ድማ ብወገኑ፣ ኣብ ምጽዋዕ ምህላወይ ኣዝየ ሕጉስ እየ። ብዛዕባ እቲ ውድድር ክዛረብ እንተኾይነ፣ እቲ ውድድር ደሓን ነይሩ። ኣብ ኬንያ ኣብ ቁሪ ዝዓብለሎ ኩነታት ኣየር እየ ልምምድ ኣካይደ። ኣብ ሙቐት ዘለዎ ክሊማ ውጽኢታዊ ክኸውን ኣይከኣልኩን። ሕጂ ናብ ኬንያ ምስ ተመለስኩ፣ ኣብ ሙቐት ከባቢ እየ ልምምዳተይ ከካይድ ናብ ኤርትራ ንፈለማ ግዜ ዝመጽእ ዘለኹ። ህዝቢ ከተማ ምጽዋዕ ፈቃር ዝኾነ ህዝቢ እዩ። ልምምዳተይ የሐይለ ዝመጽእ ዓመት ኣብዚ ውድድር ዳግማይ ንምስታፍ ክመጽእ እየ ክብል ገሊጹ። ኣብ መወዳእታ ኣብዚ ውድድር ተሳቲፉ ሳልሳይ ተርታ ብምሓዝ ተሸላሚ 22,500 ናቕፋን ዝኾነ ኡጋንዳዊ ኣትለት ሲላስ ቦሽ ድማ ብወገኑ፣ ናብ ምጽዋዕ ኣብ ኣህጉራዊ ውድድር ፍርቂ ማራቶን ንምስታፍ እየ መጽየ። እቲ ውድድር ኣዝዩ ጽቡቕ ነይሩ። ቁሩብ ኣሸጋሪ ዝነበረ እቲ ራህዲ እዩ። ኣነ እውን ከምዞም ክልተ ብጾተይ ንፈለማ ግዜ ናብዚ ቦታ መጽየ። ተስፋ ይገብር ዝቕጽል ዓመት ክምለስ፣ ምኽንያቱ እዚ ህዝብን እዚ ቦታን ደስ ዝብሉኻ እዮም። እቲ ውድድር ኣዝዩ ቅልጡፍ ነይሩ። ብወገነይ ግን ኣስተማቒረዮ እየ ክብል ኣብዚ ውድድርን ኣብ ኤርትራን ዝነበሮ ግዜ ብዝግባእ ከም ዘስተማቐሮ ገሊጹ። መበል 35 ዓመት ስርሒት ፈንቅል፣ ፈንቅል ቅኑዕ ሕርያ ኣብ ትሕቲ ዝብል ቴማ ክካየድ ዝጸንሐ ስፖርታዊ ውድድራት ምሕንባስ ባሕሪ ሓይልታት ምክልኻል ኤርትራ፣ ቀዳም 8 ለካቲት ኣብ ሰዓታት ቅድሚ ቀትሪ ኣብ መሐንበሲ ቦታ ባብ ዓሸር ባጽዕ ተዛዚሙ። ዝተረኽበ ውጽኢት ድማ ኣብ ናይ ደቂ ኣንስትዮ 50 ሜትሮ ቀዳመይቲ ስኒት ቢንያም ካብ ክለብ መኒፈር፣ ካልኣይቲ ፌበን ንጉሰ ካብ ክለብ ንስሪ፣ ሳልሰይቲ ሚለን ሃይለማርያም ካብ ክለብ ዓንበርበብ። ኣብ ናይ ደቂ ኣንስትዮ 100 ሜትሮ ቀዳመይቲ ሳባ በረኸት ካብ ክለብ ንስሪ፣ ካልኣይቲ ፉርቱና ተኸስተ ካብ ክለብ ሽዑላ፣ ሳልሰይቲ የውሃና ተስፋይ ካብ ክለብ ሰንጠቕ። ኣብ ናይ ደቂ ኣንስትዮ 200 ሜትሮ ቀዳመይቲ ክሪስቲና ታደሰ ካብ ክለብ በኒፈር፣ ካልኣይቲ ምርያም ኢሳቅ ካብ ክለብ ንስሪ፣ ሳልሰይቲ ርግኣት ተኽለማርያም ካብ ክለብ ብድሆ። ኣብ ናይ ደቂ ተባዕትዮ 100 ሜትሮ ቀዳማይ ተመስገን ዮውሃንስ ካብ ክለብ መኸተ፣ ካልኣይ ኣኸር ናትናኤል ካብ ክለብ ሰንጥቕ፣ ሳልሳይ ዑመር ሓምድ ካብ ክለብ ሽዑላ። ኣብ ናይ ደቂ ተባዕትዮ 200 ሜትሮ ቀዳማይ መሓመድ የሱፍ ካብ ክለብ መኸተ፣ ካልኣይ ቢንያም ጽገ ካብ ክለብ ብድሆ፣ ሳልሳይ ሰሚር ሓሽም ካብ ክለብ በኒፈር። ኣብ ናይ ደቂ ተባዕትዮ 400 ሜትሮ ቀዳማይ ሳሙኤል ተስፋይ ካብ ክለብ ብድሆ፣ ካልኣይ ፋኑኤል እስቲፋኖስ ካብ ክለብ ንስሪ፣ ሳልሳይ ማህዲ ብርሃነ ካብ ክለብ ብድሆ። ብጋንታ ደቂ ኣንስትዮ ቀዳመይቲ ንስሪ፣ ካልኣይቲ በኒፈር፣ ሳልሰይቲ ሽዑላ። ብጋንታ ደቂ ተባዕትዮ ቀዳመይቲ መኸተ፣ ካልኣይቲ ብድሆ፣ ሳልሰይቲ ንስሪ። ኣብ ተመሳሳሊ ዜና፣ ንሽዱሽተ መዓልታት ክካየድ ዝቐነየ ኩዕሶ መርበብ ገማግም ባሕሪ ቢች ቮሊቦል ሓይልታት ምክልኻል ኤርትራ እውን ሰንበት 9 ለካቲት ኣብ ሰዓታት ቅድሚ ቀትሪ ኣብ ገርግሱም ተዛዚሙ። ኣብዚ ዕለት ፈለማ ዝገጠማ ክለባት ደቂ ኣንስትዮ ሓሪና ኣንጻር ክንፊ እየን ነይረን። ሓሪና ድማ ኣብ ልዕሊ ክንፊ 2 ብ0 ተዓዊታ። ሓሪና ንመበል ሓሙሻይ ግዜ ዋንጫ ፈንቅል ክትዓትር ክኢላ ኣላ። ስዒበን ንሜዳ ዝወረዳ ክለባት ደቂ ተባዕትዮ ሓሪና ኣንጻር በኒፈር ገጢመን። ሓሪና ድማ 2 ብ0 ተዓዊታትላ። ተጻዋታይ ሓሪና ኣምባሳደር ጎይትኦም ጸብለል ክብል ክኢሉ። እታ ጋንታ ድማ ንሻምናይ ግዜኣ ዋንጫ ፈንቅል ክትጭብጥ ክኢላ ኣላ። ኣብ መጨረሻ ሽልማት ምዕዳል እዩ ተኻይዱ። ቀዳመይቲ ኮይነን ዝተዓወታ ሰላም ሃይለን ምጽላል ጸጋይን ካብ ክለብ ሓሪና፣ ካልኣይቲ ኮይነን ዝተዓወታ ሻም ገብረ ዮሃንስን ሰሚራ ሙሴን ካብ ክለብ በኒፈር፣ ሳልሰይቲ ኮይነን ዝተዓወታ መዋእል ዓንደ ብርሃንን ሊድያ ብርሃንን ካብ ክለብ ሳዋ። ኣብ ናይ ደቂ ተባዕትዮ ቀዳሞት ኮይኖም ዝተዓወቱ ኣምባሳጀር ጎይትኦምን ሙባረክ ሱሌማንን ካብ ክለብ ሓሪና፣ ካልኣይ ኮይኖም ዝተዓወቱ ሓሰን ጣህርን ተኽልያስ ሰመረን ካብ ክለብ በኒፈር፣ ሳልሶት ኮይኖም ዝተዓወቱ ድማ ፊሊሞን ሙልጌታን መድሃኔ ኣብርሃን ካብ ክለብ ሳዋ እዮም። ብጋንታ ደረጃ ቀዳመይቲ ሓሪና፣ ካልኣይቲ ክንፊ፣ ሳልሰይቲ ሳዋ። ኣብ ዕዉታት ደቂ ተባዕትዮ ድማ ቀዳመይቲ ሓሪና፣ ካልኣይቲ በኒፈር፣ ሳልሰይቲ ሳዋ ብምዃን ገንዘባውን መዳልያን ሽልማት ተዓዲሎም። ኣብ ከተማ ዓሰብ ሻምፒዮን ብሽክለታ ንካልኣይ ሰሙኑ ቀጺሉ። ኣብዚ ብርክት ዝበሉ ተዓዘብቲ ዝተረኽብሉ ውድድር ተቐዳደምቲ ቀዳማይ ዲቪዥን 61 ኪሎ ሜትር ዝርሕቀቱ ውድድር ክስርዓሉ እንከሎ፣ ኣብ ሰዓት ድማ 29.5 ኪሎ ሜትር እናረገጹ እዮም ንውድድሮም ፈጺሞም። በዚ መሰረት ቀዳማይ ሚልክያስ ዳንኤል፣ ካልኣይ ሳሙኤል ሃይሉ፣ ሳልሳይ ያፌት ደበሳይ ኮይኖም ንውድድሮም ክፍጽሙ፣ ኣብ ናይ ካልኣይ ዲቪዥን ድማ ቀዳማይ ሳሚር ጀማል፣ ካልኣይ ተመስገን ተስፋኣለም፣ ሳልሳይ ሳሙኤል ሚካኤል፣ ራብዓይ ኢድሪስ ዓሊ፣ ሓምሻይ ሶፋንያስ ዮሃንስ ኮይኖም ንውድድሮም ፈጺሞም። ኣብ ናይ ሳልሳይ ዲቪዥን ድማ ቀዳማይ ሴም ጎይትኦም፣ ካልኣይ ሰሚር ስዒድ፣ ሳልሳይ ናሄም ብርሃነ፣ ራብዓይ ኣቤል ሓጎስ፣ ሓምሻይ ናኦድ ዮሃንስ፣ ሻድሻይ ሳኒዴል መስርዕ ብምዃን ንውድድሮም ፈጺሞም ኣለዉ። ኣብ ኣልጄርያ ኣብ ዝካየድ ዘሎ ውድድራት ትሳተፍ ዘላ ሃገራዊት ጋንታ ቅድድም ብሽክለታ ኤርትራ ድሙቕ ዓወታት ትሓፍስ ኣላ። ብቐዳም ኣብ ዝተኻየደ ናይ ክላሲክ ውድድር ሃገራዊት ጋንታ ኤርትራ ድሙቕ ዓወት እያ ኣመዝጊባ። እዛ 122 ኪሎ ሜትር ርሕቀት ዝነበራ ጸወታ ኤርትራዊ ሚልክያስ ማእከለን መወዳድርቱ ብዘደንቕ ብቕዓት ረቲዑ ተዓዋቲ ብምዃኑ ብUCI ዝተተሓዘሉ 40 ነጥቢ ረኺቡ። ካልእ ኤርትራውያን ተቐዳደምቲ ዘመዝገቦ ውጽኢታት ምስ ንምልከት፣ ዳንዮ ፍጹም ብርሃን መበል 12፣ ኑር ኣሕመድ ዓብደልወሃብ መበል 17፣ ኣኽሊሉ ኣቶሽምን ናኦድ ብርሃንን መበል 20ን 21፣ ሄብሮን ብርሃነ ድማ መበል 47 ደረጃታት ብምሓዝ ንውድድሮም ፈጺሞም። ትማሊ ኣብ ዝጀመረ ዙር ኣልጄርያ 2025 ምስ ንምልከት እውን ሃገራዊት ጋንታ ዝደመቐትሉ ጸወታታት እያ ኣካይዳ። ተቐዳደምቲ ካብ ጌልማ ተበጊሶም ኣብ ኮንስታንቲን ዝተዛዘመት 103.2 ኪሎ ሜትር ድማ ርሕቀት ኣብ ዝነበራ መድረኽ እዮም ተጸሚዶም። ኤርትራዊ ሚልክያስ ማእከለ ሳልሳይ ደረጃ ብምሓዝ ንውድድሩ ክፍጽም፣ ዳንዮ ፍጹም ብርሃን መበል 13፣ ናኦድ ብርሃነ መበል 16፣ ኑር ኣሕመድ ዓብደልወሃብ መበል 27፣ ኣኽሊሉ ኣቶሽም መበል 31፣ ሄብሮን ብርሃነ መበል 44 ደረጃታት ሒዞም ንውድድሮም ክፍጽሙ ከለዉ፣ ኣብ ናይ ነጥቢ ምስ ንምልከት ያቺን ሃምዛ ካብ ክለብ ማዳር ፕሮ ሳይክሊንግ ቲም ብ12 ነጥቢ ክመርሕ እንከሎ፣ ሃገራዊት ጋንታ ኤርትራ ኣብዛ ናይ ቅጽበታዊ ውድድር ንኣርባዕተ ተቐዳደምቲ ኣብ ቀዳመይቲ መዓልቲ ምስ ብሉጻት 10 ከተእቱ ብምኻላ ኣርእስቲ ሰሪሓ ኣላ። በዚ መሰረት ሚልክያስ ማእከለ ብ9 ነጥቢ ካልኣይ፣ ሄብሮን ብርሃንን ዳንዮን ፍጹም ብርሃን ብ5ን 3ን ነጥብታት ራብዓይን ሓምሻይን ደረጃታት ክሕዙ፣ ኑር ኣሕመድ ዓብደልወሃብ ከኣ 1 ነጥቢ ኣኪቡ ኣብ ታሽዓይ ደረጃ ተቐሚጡ ኣሎ። ኣብ ናይ ዓቐበት ኤርትራዊ ሄብሮን ብርሃነ ብ16 ነጥቢ ኣንበሳ ዓቐበት ኮይኑ ንጻዕዳ ቀይሕ ነጠብጣብ ማልያ ወዲዋ ኣሎ። ወዲ 19 ዓመት ሚልክያስ ማእከለ ብሉጽ መንእሰይ ተቐዳዳማይ ተባሂሉ እውን ጻዕዳ ማልያ ወድዩ ኣብ ናይ ሎም መድረኽ ኣምሪሑ ኣሎ። ዳንዮን ፍጹም ብርሃንን ናኦድ ብርሃንን ከኣ ሻድሻይን ታሽዓይን ደረጃታት ሒዞም ይስዕብዎ። ብጋንታ ሃገራዊት ጋንታ ኤርትራ ብ8 ሰዓታትን 33 ደቓይቕን 39 ካልኢታትን ቀዳመይቲ ኮይና ትመርሖ ኣላ። ካብ ዜና ብሽክለታ ከይወጻና፣ ኤርትራውያን ፕሮፌሽናላት ተቐዳደምቲ ኣብ ዙር ዖማን 2025 ይሳተፉ ኣለዉ። ዝሓለፈ ዓርቢ ሻምፒዮን ኣፍሪቃን ተቐዳዳማይ ካዛኺስታናዊት ክለብ XDS ኣስታና ቲም ኤርትራዊ ሄኖክ ሙሉብርሃን ኣብ ናይ ሓንቲ መዓልቲ ውድድር ናይ ክላሲክ ጸወታ ማለት ሞስካት ክላሲክ ተሳቲፉ ነይሩ። ኣብዛ ውድድር ሄኖክ ዓባይ ጉጅለ ኣብ ዘካየደቶ ቅጽበታዊ ውድድር ሳልሳይ ደረጃ ብምሓዙ ተሸላሚ ብሩር መዳልያ ብምዃን ደሚቑ። ብዘይካዚ ሄኖክ ብUCI ዝተሓዘሉ 70 ነጥቢ ኣኪቡ ኣሎ። ቀዳም ኣብ ዝጀመረ ውድድር ዙር ዖማን እውን ሰለስተ ኤርትራውያን ተቐዳደምቲ መምስ ክለባቶም ይሳተፉ ኣለዉ። እዞም ተቐዳደምቲ ምስ ንምልከት ሻምፒዮን ኣፍሪቃ ሄኖክ ሙሉብርሃን፣ ተቐዳዳማይ ጃፓናዊት ክለብ JSL ቲም ዩኪዮ ናሆም ዘርኣይ፣ ከምኡ ድማ ተቐዳዳማይ ማሌዥያዊት ክለብ ተረንጋኑ ሳይክሊንግ ቲም መትከል ኢዮብ እዮም። ሎሚ ኣብ ዝተኻየደ ናይ ሳልሳይ መድረኽ ውድድር ዙር ዖማን ተቐዳደምቲ ካብ ፋንጃ ተበጊሱ ኣብ ኢስተርን ማውንቴን ዝተባህለ ቦታ ዝተዛዘመትን 180.8 ኪሎ ሜትር ድማ ርሕቀት ኣብ ዝነበራ መድረኽ እዮም ተጸሚዶም። እዛ መድረኽ ኣብ መወዳእታ 5 ኪሎ ሜትር ዝተሰርዓትላን 7.6 ሚእታዊት ድማ ምንቅዕራር ዝነበራ ዓቐበት ንደናጎ ተቐዳደምቲ ፈታኒት ኮይና እያ ቀሪባ። ኣብ መወዳእታ ፈረንሳዊ ተቐዳዳማይ ክለብ ግሮፖማ FDJ ዳቪድ ጋዱ ንውድድሩ ብ4 ሰዓታትን 16 ደቓይቕን 10 ካልኢታትን ቀዳማይ ኮይኑ ክዕወተሉ ከሎ፣ ኤርትራውያን ተቐዳደምቲ ዝሓዝዎ ደረጃታት ምስ ንምልከት፣ ኣብዛ መድረኽ ዝደመቐ ናሆም ዘርኣይ ካብ ዕዉት 33 ካልኢታት ድሒሩ መበል 12፣ ሄኖክ ሙሉብርሃን 49 ካልኢታት ድሒሩ መበል 21፣ ከምኡ ድማ መትከል ኢዮብ ካብ ዕዉት 3 ደቂቕ ድሒሩ መበል 47 ተርታ ሒዙ ንውድድሩ ፈጺሙ ኣሎ። ዳቪድ ጋዱ ብናይ ሎሚ ዓወት ዘመዝገቦ ተሓጊዙ ብ13 ሰዓታትን 28 ደቓይቕን 26 ካልኢታትን ሓድሽ መራሒ ብምዃን ብግዜ ንእትወሃብ ማልያ ኣብ ዝባኑ ዕሪፉ ናብ ናይ ጽባሕ መድረኽ ኣምሪሑ ኣሎ። ናሆም ዘርኣይ ሎሚ ብዝኸሰቦ ግዜ 18 ደረጃታት ኣመሓይሹ ካብ መራሒ 44 ካልኢታት ድሒሩ መበል 12 ደረጃ ክሕዝ እንከሎ፣ ሄኖክ ሙሉብርሃን እውን ብተመሳሳሊ 13 ደረጃታት ብምምሕያሽ ካብ መራሒ 1 ደቂቕ ድሒሩ ኣብ መበል 21 ተርታ ተቐሚጡ ኣሎ። መትከል ኢዮብ እውን 12 ደረጃታት ብምምሕያሽ ካብ መራሒ ብ8 ደቓይቕን 48 ካልኢታትን ኣብ መበል 58 ደረጃ ተቐሚጡ ኣሎ። ኣብ ናይ ብሉጽ መንእሰይ ናሆም ዘርኣይ ኣብ ሓምሻይ ደረጃ ክቕመጥ እንከሎ፣ ብጋንታ ድማ ናይ ሄኖክ ኣስታና ካልኣይቲ፣ ናይ ናሆም ጋንታ JSL ሓምሸይቲ፣ ከምኡ ድማ ናይ መትከል ተረንጋኑ ሻምናይ ተርታ ተሰሪዐን ዘለዋ እየን። ዙር ዖማን 2025 ጽባሕ ሰሉስ እውን ብናይ ራብዓይ መድረኽ ውድድር ቀጺሉ ክውዕል እዩ። ብሃገራዊ ፌደሬሽን ኩዕሶ እግሪ ኤርትራ ተወዲቡ ዝካየድ ዘሎ ሃገራዊ ውድድር ደቂ ኣንስትዮ ኤርትራ ዝሓለፈ ሰሙን ቀጺሉ ነይሩ። ዝተረኽበ ጸብጻቡ ይስዕብ። ሃገራዊ ውድድር ኩዕሶ እግሪ ብሓሙስ የዕሪፉ ብምውዓሉ እዩ ዓርብን ቀዳምን ቀጺሉ ነይሩ። ብዓርቢ ንምድብ ለ ቀዳመይቲ ጉጅለ እዩ ኣራኺቡ ነይሩ። ፈለማ ዝተኻየደ ጸወታ ድማ ንዕዳጋ ሓሙስ 5-0 ዝሰዓረት ምምሕዳር ንኡስ ዞባ ገጀረት ምስታ ፈላሚ ጸወታ ጽቡቕ ጸወታ ኣንጸባሪቓ ብደቡብ ዝተሰዓረት ዶባዊ ቀይሕ ባሕሪ እየን ተራኺበን። ተጠመቲ ተጻወቲ ዝሓቖፈት ገጀረት ኣብ ውሽጢ 15 ደቂቕ ዘይመልእ ንልዳት መጋጥምታ ደፊራ ሰለስተ ሸቶታት ከተመዝግብ ከላ፣ ድሕሪ ዕረፍቲ እውን ሰለስተ ሸቶታት ስለ ዝወሰኸት ብድምር 6-0 ተዓዊታ ወጺኣ። ኣብዚ ጸወታ ብብዝሒ ሸቶታት መሪሓ ዘላ ዩሊ ዓይኖመ ካብ ገጀረት ድማ ብልጽቲ ተጻዋቲት ተባሂላ ተሰይማ። ዝሰዓበ ጸወታ ድማ ምምሕዳር ንኡስ ዞባ ዕዳጋ ሓሙስ ምስ ዞባ ደቡብ ዘካየዶ ግጥም እዩ። ዕዳጋ ሓሙስ ዋላ እኳ ኣብ ደቡብ ሓደገኛታት ፈተነታት እንተወሓዘላ፣ መስመር ምክልኻላ ደልዲላ ክትምክት ተራእያ። ንዕረፍቲ ድማ እዘን ጋንታታት ብዘይ ሸቶ 0-0 ተፈላልየን። ኣብ ዝቐጸለ ካልኣይ እብሪ እውን ልዳት ክልቲኤን ጋንታታት ዝድፈር ኣይነበረን። ብማዕረ ውጽኢት ድማ 0-0 ስለ ዝተዛዘመ ነጥቢ ተማቒለን ወጺኤን። ብልጽቲ ተጻዋቲት ድማ ናይ ዕዳጋ ሓሙስ ራንያ ሙስጦፋ ተባሂላ። ብዘይካዚ እቲ ውድድራት ዝሓለፈ ቀዳም እውን ኣብ ዝቐጸለሉ ኣብ ምድብ ለ ካልኣይቲ ጉጅለ ዝርከባ ጋንታታት ጎዳይፍን ዓንሰባን እየን ፈለማ ተራኺበን። ንምድባ ብክልተ ዓወት ማለት 6 ነጥቢ መሪሓ ዝኣተወት ዓንሰባ ንምሉእ ነጥቢ ሒዛ ክትወጽእ ጥንቁቕ ዝኾነ ጸወታ እያ መሪጻ። መጋጥምታ ጎዳይፍ ዓወት ከም ዘገድሳ ኣሚና ድማ ምጥቃዕ ዘርሃበ ስልቲ እያ መሪጻ። ብተደጋጋሚ ድማ ኩዕሶ ካብ ድሕሪት ሃኒጻ ናብ ልዳት ዓንሰባ ከተምርሕ ጀሚራ። ጸወታ 30 ደቓይቕ ምስ ተለዓሎ፣ ተኸላኻሊት ዓንሰባ መስመር ልዳታ ኩዕሶ ብኢዳ ብትንካፋ ዳኛ ፍጹም ቅላዕ ኣዚዛ። ዮርካቤል መንግስ ድማ ሓላፍነት ወሲዳ ናብ ሸቶ ቀይራታ። ድሕሪ ዕረፍቲ ዓንሰባ ዝተመዝገበን ሸቶ ንምሕዋይ ብሉጽ ጸወታ ኣንጸባሪቐን ሓያለ ፈተነታት እኳ እንተረኣያ፣ ዝተመዝገበ ሸቶ ብዘይምንባሩ ግን ምዱብ ግዜ ኣኺሉ ጎዳይፍ በታ እንኮ ሸቶ ተሓጊዛ ንምድባ ብ7 ነጥቢ መሪሓ ምስ መጋጥምታ ዓንሰባ ናብ ዝቕጽል ግጥም ሓሊፋ። ንብልጽቲ ተጻዋቲት ኣብ ዝወሃብ ድማ ካብ ጎዳይፍ ቅሳነት ገብረትንሳኤ ተሰምያ። ድሕሪ እቲ ግጥም ኣሰልጣኒ ኣቤል ኣብርሃም ጋንትኡ ብሓያል ናይ ምውድዳር መንፈስ ንዓወት ከም ዝበቕዓ ብምጥቃስ፣ ኣብ ዝመጽእ ናይ ኣውዲቕካ ምሕላፍ ግጥማት ብዝሓየለ ምድላዋት ክቐርቡ ምዃኖም ገሊጹ። ካልኣይቲ ጸወታ ተሰሪዓ ዝነበረት ኣብ መንጎ ጋንታታት ጋሽ ባርካን ምምሕዳር ንኡስ ዞባ ሰምበልን እያ ነይራ። ጸወታ ፈሊሙ 2 ደቂቕ ምስ ተላዕሎ ሰምበል ካብ ሮዚና ዘርእዝጊ ሸቶ ብምርካብ መሪሕነት ሒዛ። በዛ ሸቶ ፍናን ዝረኸባ ሰምበላውያን ብመገዲ ሪም ፍጹም ኣብ መበል 25 ደቂቕ ሸቶ ብምድጋም ብመሪሕነተን ናብ ዕረፍቲ ኣምሪሐን። ኣብ ዝሰዓበ ካልኣይ እብረ ጋሽ ባርካ ዝከኣለን ጸወታ እኳ እንተንጸባረቓ፣ ካብ ስዕረት ዘናግፈን ሸቶታት ግን ክረኽባ ኣይከኣላን። ኣብ ጽቡቕ ቁመና ዝወዓለት ሰምበል ካብ እሙን ኬር ዓብደላ መበል 47 ደቂቕ ሳልሰይ ሸቶ ብምውሳኻ፣ ሰምበል ንምዱብ ጸወታ 3-0 ብዝኾነ ውጽኢት ተዓዊታትሉ። ሰምበል ዋላ እኳ ኣብዛ ጸወታ ትተዓወት ዘዋህለለቶ ነጥቢ ግን ከሕልፋ ኣይከኣለን። ምስ መጋጥምታ ጋሽ ባርካ ካብ ዝቕጽል ግጥማት ተኣልየን ኣለዋ። ኣብዚ ውድድር ብሸቶ ዝመርሓ ዘለዋ ተጻወቲ ዩላ ዓይኖም ካብ ገጀረት ብሸውዓተ ሸቶታት፣ ዮርካቤል መንገስ ካብ ጎዳይፍ ብኣርባዕተ ሸቶታት፣ ከምኡ ድማ ሶፋኒ ስዩም ካብ ገጀረት፣ ኣርሴማ ተኽለ ሃይማኖት ካብ ኢንሹራንስ፣ ሜላት መድሃኔ ካብ ገጀረት ብተመሳሳሊ ክልተ ሸቶታት ብምምዝጋብ መራሕቲ ዘለዋ እየን። 1 ለካቲት ዝፈለመ ሃገራዊ ውድድር ኩዕሶ እግሪ ደቂ ኣንስትዮ ሰንበት 16 ለካቲት 2025 እዩ ጸወትኡ ክዛዘም። ከምዚ ኢሉ እንከሎ፣ ሃገራዊ ፌደሬሽን ኩዕሶ እግሪ ኤርትራ ምስ ኮንፌደሬሽን ኩዕሶ እግሪ ኣፍሪቃ ካፍ ብምትሕብባር ክህቦ ዝጸንሐ ናይ ኣሰልጠንቲ ስልጠና ሊቸንሳ ሲ ፍቓድ ወረቐት ዛዚሙ። እቲ ብኣፍልጦ ካፍ ዝተዋህበ ስልጠና ካብ ኩለን ዞባታት ዝተዋጽኡ ን29 ኣሰልጠንቲ ኩዕሶ እግሪ ተዋሂቡ። ኣብቲ ሰለስተ እብረ ተኸፋፊሉ ድማ ን21 መዓልታት ብክልሰ ሓሳብን ግብርን ተሰንዩ ተኻይዱ። ዝተዋህበ ስልጠና ምስ ሓድሽ ኣገባብ ጸወታ ኩዕሶ ተተሓሒዙ ዝተዋህበ ኮይኑ፣ ካብቲ ኣጠቓሊልዎ ዝነበረ ኣርእስታት ኣብ ግዜ ልምምዳት ብስሩዕን ብዕቱብነትን ምክትታል፣ ንተጻወቲ ኣብ ምምእዛን፣ ሜላ ኣጻውታ ኣብ ተጻወቲ ክሰርጽ ዝድለ ስነ ኣእምሮ ስፖርት፣ ኣመራርሓን ርክብ ምስ ተጻወቲ፣ ተሳታፍነት ኣብ ማሕበራዊ ህይወት ብሓፈሻ ኣብ ሕብረተሰብ ኣርኣያ ክኾኑን ሰዓብቲ ከጥርዩን ምጽዓር፣ ምሕደራ ግዜ ኣብ ጸወታን ተጻወቲ ሓጺርን ገላጽን መምርሒ ምሃብ፣ ስነ ምግባር ኣብ ሕብረተሰብ ባህርያት ምግንዛብን ኣብ ሕጊ ዳንነት ጽባቐ ጸወታ ምንጽብራቕን ካልእን ኣብ ዝብል ብሰፊሕ ብዕምቆት ተዋሂቡ። ሃገራዊ ፌደሬሽን ኩዕሶ እግሪ ምስ ካፍ ብዝኣተዎ ስምምዕ መሰረት፣ ኩሉ ዝወሃብ ስልጠናን መምዘኒ ብቕዓትን ዝተማእከለ ኮይኑ፣ ነቲ ስልጠና ዝሃቡ መምህራን ድማ ብካፍ ኣፍልጦ ዘለዎም ኢንስትራክተራት ኣቶ ዳንኤል ዮሃንስን ኣቶ እስቲፋኖስ ኣሰፋው፣ ኣቶ ኣለምሰገድ ኤፍሬምን ኣቶ ኣማኑኤል ኣማረን እዩ ተዋሂቡ። ኣብቲ ናይ መዛዘሚ ዕለት ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደሃይማኖት ኣብ ዘስምዑ ቃል፣ ዝተዋህበ ስልጠና ኣገዳስነቱን ክብደቱን ተገንዚቦም ብዕቱብ ክሰርሕሉ፣ ፍልጠቶም ናብ ግብራዊ ስራሕ ለዊጦም ኣብ ዝነጥፍሉ ዓውዲ ብሓላፍነት ክዓይዩን ንዕቤት ኩዕሶ እግሪ ብዝለዓለ ኣገባብ ክዋስኡን መዘኻኸሪ ኣቕሪቡ። ወኪል ሰልጠንቲ ብወገኑ ዝረኸብዎ ዕድል ብምምስጋን፣ ዝተዋህበ ስልጠና ንዝጸንሖም ናይ ምስልጣን ተመክሮ ብፍልጠት ደሪዖም ኣብ ባይታ ክትርጉምዎ ኣብ ዝነብሩሉ ከባቢ ዞባን ሞያ ምስልጣን ሓላፍነት ከም ዘሰክሞም ተገንዚቦም ክሰርሑ ምዃኖም ገሊጹ። ኣብ ከተማ ኣስመራ ክካየድ ዝቐነየ ሃገራዊ ውድድር ባይታ ቴንስ ኤርትራ ትማል ሰንበት ተዛዚሙ። እዚ ናይ ሎሚ ዓመት ዝተኻየደ ሃገራዊ ውድድር ካብ ዝሓለፈ ግዜ ዝተኻየዱ ውድድራት ፍሉይ ዝገብሮ ተነይሩ፣ ዞባታት ዓቕመን ኣዛይደን ካብ ተሳተፍቲ ዝያዳ ተወዳደርቲ ኮይነን ብምቕራበን ብቕዓተን ዘበረኻሉ ምንባሩ ካብ ኣወንታዊ መዳዩ ነይሩ። ኣብዚ ንሓደ ሰሙን ክካየድ ዝቐነየ ሃገራዊ ውድድራት እዞም ዝስዕቡ ዕዉታት ኮይኖም ኣለዉ። ኣብ ናይ ትሕቲ 12 ዓመት ማለት 11ን 12ን ደቂ ተባዕትዮ ቀዳማይ ሳሙኤል ኤስሮም ካብ ማእከል፣ ካልኣይ ሚካኤል ሕሳቡ ካብ ሰሜናዊ ቀይሕ ባሕሪ፣ ሳልሳይ ናታን ኣንጎሶም ካብ ማእከል። ኣብ ናይ ትሕቲ 12 ዓመት ማለት 11ን 12ን ደቂ ኣንስትዮ ቀዳመይቲ ከነኣን ሙሴ ካብ ዞባ ማእከል፣ ካልኣይቲ ቢልሃ ግርማይ ካብ ደቡብ፣ ሳልሰይቲ ዲናር እንድርያስ ካብ ማእከል። ኣብ ናይ ትሕቲ 14 ዓመት ደቂ ተባዕትዮ ቀዳማይ ኬቨን ዑቕባይ ካብ ማእከል፣ ካልኣይ መርሃዊ ደበሳይ ካብ ደቡብ፣ ሳልሳይ ክብሮም ማሕራይ ካብ ሰሜናዊ ቀይሕ ባሕሪ። ኣብ ናይ ትሕቲ 14 ዓመት ናይ ደቂ ኣንስትዮ ቀዳመይቲ መሪና ቴድሮስ ካብ ማእከል፣ ካልኣይቲ ሳምራዊት መልኣከ ካብ ዞባ ዓንሰባ፣ ሳልሰይቲ ሜላዊት ተስፋ ልደት ካብ ዞባ ዓንሰባ። ኣብዚ ውድድር ዞባ ማእከል ጎብለል ብምዃን ጸብለል ክትብል እንከላ፣ ዕዉታት ተጻወትትን ዞባታትን ዝተዳለወለን ሽልማት ካብ ኢድ ፕረዚደንት ሃገራዊ ፌደሬሽን ባይታ ቴኒስ ኤርትራ ኣቶ ዮሃንስ ተስፋይን ካልኦት ናይ ክብሪ ዕዱማትን ተቐቢሎም። ንሓደ ሰሙን መመላእታ ኣብ ደንበ ሰምበል ክካየድ ዝቐነየ ስልጠናታት ስፖርት ዝሓለፈ ቀዳም ተዛዚሙ። እዚ ካብ 1 ለካቲት ጀሚሩ ንሓደ ሰሙን ዝተዋህበ ስልጠና ብዓይነቱ ናይ ፈለማ ኮይኑ፣ ተምሃሮ ኣብ ዝቐንይዎ ናይ ዕረፍቲ ግዜኦም ዝተወደበ ብምዃኑ፣ ግዜኦም ኣብ ስፖርት ብምጽማድ ዝተፈላለዩ ስልጠናታት ናይ ዓውድታት ስፖርት ከም ዝወሃቡ እዩ ተገይሩ። እዚ 72 ደቂ ኣንስትዮ ዝርከብኦም 275 ተምሃሮ ዝተዋህበ ስልጠና ንዓውድታት ስፖርት ኩዕሶ እግሪ፣ ኩዕሶ መርበብ፣ ኩዕሶ ሰኪዔት፣ ባይታ ቴንስ፣ ባድሚንተንን ቸዝን ዘጠቓለለ ምንባሩ ወደብቲ ናይቲ መደብ ገሊጾም። ኣብ መዛዘሚ ናይቲ መደብ ኣብ ዝቐረበ ጸብጻብ፣ ኣቦ ወንበር ሽማግለ ስፖርት ደንበ ሰምበል ኣቶ ሞጎስ መብራቱ፣ ዕላማ ናይቲ ንሓደ ሰሙን ዝተዋህበ ስልጠናታት ስፖርት፣ እቲ ደንበ ብዝተፈላለዩ ናይ ስፖርት መሳለጥያታት ሃብታም ክነሱ፣ ግን ነቲ ዘሎ ጸጋታት ከምቲ ዝድለ ክምዝምዞ ስለ ዘይጸንሐ፣ ኣብ ክንድቲ ኣብ ልዑል ውጽኢት ዝርከበሉ ዘሎ ናይ ባይታ ቴንስ ንጥፈታት፣ ኣብ ካልእ ዓይነታት ስፖርት እውን ብዓቕሚ እቲ ማሕበር ወፍሪ ብምግባር ንሃገሮም ዝበቕዑ ተካእቲ ስፖርታት ንምፍራይ ምዃኑ ገሊጾም። ብዛዕባ እቲ ዝተዋህበ ስልጠና ኣመልኪታ ሓፈሻዊ ጸብጻብ ዘቕረበት ኣባል ቦርድ ደንበ ሰምበል ወይዘሮ ኣለም፣ እቲ ክካየድ ዝቐነየ ስልጠናታት መዓልታዊ ካብ 2 ክሳብ 4 ሰዓታት ዝወሰደ ምንባሩ ጠቒሳ። እቲ ስልጠና ድማ ሰልጠንቲ በብደረጅኦም ዝምጥን ኮይኑ ከም ዝተዋህበ ድማ ኣረዲኣ። ብዘይካዚ ደንበ ሰምበል ነታ ካብ 11 ክሳብ 25 ጥሪ ኣብ ሃገረ ኬንያ ኣብ ዝተኻየደ ዞባዊ ውድድራት ቴንስ ተሳቲፋ ዘተባብዕ ደረጃ ዝረኸበት ሃገራዊት ጋንታ ቴንስ ኤርትራ ኣብቲ ኣጋጣሚ ንገስጋሳ ኣፍልጦ ብምሃብ ንሽዱሽተ ተጻወትታ ምስ ኣሰልጣንያ ወርቂ መዳልያ ሸሊሞም። ዝኸበርኩም ተዓዘብቲ፣ ብዛዕባ እቲ ክወሃብ ዝቐነየ ስልጠናን ዕላምኡን ዝምልከት ምስ ኣባላት ቦርድ ደንበ ሰምበልን ኣሰልጠንትን ዘካየድና ሓጺር ቃለ መሕትት ይስዕብ። ሰናይ ምክትታል። ሕራይ፣ ስመይ ምስግና ገብረስላሴ እዩ። ኣብዚ ደንበ ሰምበል ከኣ ኣቦ ወንበር ናይቲ ቦርድ ደንበ ሰምበል እየ ዘለኹ ሕጂ። ሕራይ ኣቶ ምስግና፣ ንሰሙን መመላእታ ኣብዚ ስፖርታዊ ስልጠናታት ንነበርቲ ናይዚ ኮሚኒቲ ከተካይዱ ጸኒሕኩም፣ እንታይ እቲ ዕላምኡ? ሕጂ ኣብ ሓደ ሃገር ሓደ ናይ ስፖርት መንእሰያት ሃኒጽካ ጥዑይን ኣፍራይን ዜጋ ንምህላውን፣ ኤርትራ ከኣ ኣቐዲማ እውን ኣብ ኩዕሶ እግሪ ድዩ ኣብ ዝተፈላለየ ከምዚ ዓይነት ፍልጥቲ ስለ ነበረት፣ ነዚኦም መተካእታ ዝኾኑ እዚ ሕጂ ንሪኦ ዘለና ሽሞምን ሽም ሃገሮም ዘጽውዑ ዘለዉ ብሽግለታ ክኸውን ብጉያ ከኣኒ ነዚኦም ከ ዝተፈላለየ ዓይነት ስፖርት ኣማዕቢልካ ካብ ደንበ ሰንበል ንዕኦም ንምህናጽን ተመሳሳሊ ከኣ ንዝዓበየ ደረጃ ብሃገር ደረጃ ከጸውዑ ንምግባር እዩ ጻዕርና። ተራ ወለዲ ኣብ ቀጻልነት ናይዚ ተጀሚሩ ዘሎ ስልጠናታት እንታይ ክኸውን ዘለዎ፣ ናትካ መልእኽቲ እንታይ እዩ? ንሕጂ እቲ ቦርድ ደንበ ሰንበል እዩ ከም ተገዲሱ፣ እቲኦም ኮሚቴ ኣብኡ ዘለዉ ኮሚቴ ገይሩ ዘብሎ ዘሎ። ሕጂ ከም ዝርኢኹሞ ኩሎም እቶም ደቂ ቆልዑ ግዱሳት እዮም። ብዝበለጸ ግን ኣባላት ነበርቲ ወይ ወለዲ ከኣ ንደቆም ብትምህርቶም ከም ዝጉስገሱ ጀሚሮም፣ ብስፖርት ከኣ ክዓብዩ ከኣ ዓቢ ኣስተዋጽኦ ክገብሩ ከኣ ዝከኣለና መጠን ሰፊሕ ጎስጓስን ሓበሬታን ክንገብር ኢና። ኣቶ ምስግና፣ ስለ ዝሃብካኒ ርእይቶ የመስግን። ክብረት ሃበለይ። ሽመይ ኣለም በርሀ ይበሃል። ኣብዚ ኮም ከኣኒ ኣባል ቦርድ ደንበ ሰንበል ኣካየድቲ፣ ካብቶም ኣካየድቲ። ሕራይ ወይዘሮ ኣለም፣ ናትኩም ማሕበረኮም ማለት እዚ ናይ ደንበ ሰንበል ኣብዚ ናይ ፍርቂ ዓመት ተምሃሮ ኣብ ዕረፍቲ ዝቐነይሉ ስፖርታዊ ስልጠናታት ብምውዳብ ኣካይዱ ኣሎ። እንታይ እዩ እቲ ዕላማ? እቲ ዕላማ፣ እቲ ቦርድ ካብቲ ዘካየዶ ብዙሕ ንጥፈታት ናይዚ ደንበ፣ እዚ እውን ኣካል ናቱ ስለ ዝኾነ፣ መንእሰያት ምህናጽ፣ ምኹስኳስ፣ ሓላፍነት ናይ ህዝብን መንግስትን ስለ ዝኾነ፣ እዚ ደንበ እዚ ኸኣ ብልዑል ጻዕሪ ከኣኒ ንደቁ ከሰልጥን፣ ናብ ዝለዓለ ደረጃ ንሃገርን ህዝብን ከኣኒ ንወለዶምን ከኣኒ ከመስክሩ ኸኣ ልዑል ጻዕርታት ነካይድ ኣሎና። ምኽንያቱ መንእሰይ ተመሃራይ ብስፖርት እንድሕር ተኾስኪሱ ተሃኒጹ ካብ ኩሉ ነገራት እዩ ዝእለ። ሓደ ቅሳነት ናይ ስድራ ቤት እዩ። ውላዱ ኣብ ስፖርት ይውዕል ኣሎ። ስነ ምግባሩ፣ ዲሲፕሊኑ፣ ኩሉ ይኹስኮስ ስለ ዘሎ ካብ ካልእ ወልፍታት ዘይተደልየ ንሪኦ ዘለና መንእሰያት ካብኡ ስለ ዝእለ እዚ ቀሊል ኣይኮነን። ወለዲ ኸኣ ልዕሊ ኩሉ ሓላፍነት ክስከሙ ክኽእሉ ኣለዎም። መሻርኽትን ወለድን። ንሕና እዚ ቦርድ እዚ ኣበጊስዎ ኣሎ በቲ ዘለዎ ዓቕሚ። ንቐጻሊ ግን እቶም ዘለዉ ወለድን መሻርኽትን ከኣኒ ነዚ ምሳና ኢድን ጓንትን ኮይኖም ከኣኒ ነዚ ኣበጊስናዮ ዘለና ናይ ባድሚንተን፣ ኩዕሶ እግሪ፣ ግራስሩት፣ ናይ ቮሊቦል፣ ባስኬትቦል፣ ቴኒስ፣ ቼዝ እዩ። ቴኒስ እኳ ኣቐዲሙ ስለ ዝጸንሐ ነቲ ቴኒስ እውን ንሰርሓሉ ኣለና። ብዝለዓለ ስታንዳርድ ዝሓለወ ክኸውን ብዙሕ ነገራት ከኣ ኣብኡ መደባት ሰሪዕና ከኣ ንሰርሓሉ ስለ ዘለና፣ ሕጂ ከኣ እዚ ከኣ እቲ ዘይነበረ ከኣ ነተን ካልኦት ዘለዋ ንኡሳን ዞባታት ከኣ ካባና ተበጊሰን ኣብ መንእሰያት ምህናጽ ዘለወን ተራ ክዓቢ ከኣ በዚ ኣጋጣሚ ከኣ ንላበቦም ንዕኦም መልእኽቲ ነሕልፈሎም። ስመይ ሞገስ መብራህቱ እበሃል። ኣባል ቦርድ ምሕደራ ደንበ ሰንበል እየ። ነባሪ ኣብዚ ኮሚኒቲ ከኣ ኣቦ ወንበር ናይ ባህልን ስፖርትን ከኣ እየ። ሕራይ፣ ኣብዚ ሎማዓንቲ ዝተኻየደ ናይ መዛዘሚ ነቲ ከተካይዶ ዝቐነኹም ስፖርታዊ ስልጠናታት ኢና ተረኺብና ነዚ ውድድር እዚ ወይ ከዓ ነዚ መደብ እዚ ክንከታተሎ ጸኒሕና። ብሓፈሻ ዕላማ ናይዚ ክትህቦ ዝጸናሕኩም ንሰሙን መመላእታ ዝኸደ ስልጠና እንታይ እዩ? ዕላማ ናይዚ መደብ እዚ ኣብዚ ደንበና ኩሉ ጸጋታት ኣሎ። ናይ ሜዳ ኩዕሶ እግሪ፣ ባይታ ቴንስ፣ ባድሚንተን፣ ቼዝ፣ ኩሉ ስፖርታዊ ንጥፈታት ክካየደሉ ዝኽእል ጸጋታት ኣሎ። እዚ ደንበ ግን ነባሪ ተጠቃሚ ኮይኑ ኣይጸንሐን። ደቅና ኣብ ዘየድሊ ነገራት ክንሪኦም ከለና ግን ብጣዕሚ እዚ ቦርድ ከኣ በቲ ዘካይዶ ዝነበረ ስራሓት እቲ ዕላማ ከኣ ነዚ ደንበ እዚ ንምግልጋል ስለ ዝኾነ ደቅና ካብ ሕማቕ ነገራት ተኣልዮም ኣብ ስፖርታዊ ንጥፈታት ነዛ ሓጻር ግዜ ከኣ ነዛ ሰሙን እዚኣ ካብ ዕለት 1 ክሳብ ዕለት 8 ዝተኻየደ ሎሚ ከኣ መዛዘሚ ዕለት 9 ንዛዝሞ ዘለና ኣብ ጽቡቕ ኩነታት መታን ከሕልፍዎ እቲ ግዜ ነብሶም ኣብ ምህናጽ ንጹሃት ዝኾኑ ዜጋታት ኣብ ምፍራይ እቲ ስፖርታዊ ንጥፈታት ከኣ ከም ፓይሎት ፕሮጀክት እዩ ተጀሚሩ እምበር ቀጻሊ ክንሰርሓሉ ኢና። እዚ ኮሚኒቲ ክሰርሓሉ ዝግብኦ ነገር እዩ። ስለዚ ንዕኦም ብሉጻት ዝኾኑ መንእሰያት ንምፍራይ ዝዓለመ እዩ እቲ መደብ ተጀሚሩ። ኣብዛ ናይ ሓጺር ግዜ ከኣ ኣዝዩ ውጽኢታዊ ክንዕዘቦ ዝጸናሕና ኣዝዩ ውጽኢታዊ ኮይኑ ረኺብናዮ ኣለና። ብዝለዓለ ደረጃ ከኣ ምስ መሻርኽትና ምስ ደንበና ኮይና ከኣ ኣብዚ ብዝለዓለ ደረጃ ንኸነብፅሖ ዓቲብና ክንሰርሓሉ ምዃንና እየ በዚ ኣጋጣሚ ቃል ክኣቱ ዝደሊ። ሕራይ፣ ምስ እዚ ክካየድ ዝጸንሐ ስልጠናታት ብዝተሓሓዝ፣ እዞም ኣብዚኣ ክስልጥኑ ዝቐነዩ ሓደስቲ ድዮም ወይስ ዝነበሩ ኢኹም ተጠቂምኩም ዘለኹም? ኣብኣ ሓበሬታ ክትበኒ። ንሕና መጀመርያ ክንብገስ ከለና ሓደሽቲ ኣብ ስፖርታዊ ንጥፈት ዘይነበሩ ህፃውንቲ በብደረጃ ክሊ ዕድሞም፣ ካብ ነፍሲ ወከፍ ዓይነት ፀወታ፣ ሽዱሽተ ዓይነት ፀወታ እዩ ተዳልዩ ነይሩ። ነፍሲ ወከፍ 50 እዩ እቲ ኮታ ተዋሂብዋ ነይሩ። ኣጋጣሚ ኮይኑ ግን ብቤት ትምህርቲ ደንበ ሰንበል ክካየዱ ዝፀንሑ ንጥፈታት፣ ከምኡ እውን ኣብ ደንቤና ባይታ ቴኒስ እውን ከነካይዶ ዝፀናሕና ውፅኢት ኸዓ እዞም ኣብ ደገ ተሳቲፎም ዝመፁ ስለ ዝነበሩ፣ እቲ ቁፅሪ ግን ንኹሎም ብሓባር ዝሓቁፍ ገይሩ እዩ እቲ ንጥፈት ተኻይዱ። ምኽንያቱ ክንፈላልዮም ስለ ዘይከኣልና፣ ምድርራብ ናይ መደባት እውን ስለ ዝነበረ፣ ዋሕዲ ናይ ኣሰልጠንቲ እውን ስለ ዝነበረ፣ ከይጨናነቕ ተባሂሉ እሳቶም ሓቢርና ምስኦም ክንሰርሕ ኢና ስለ ዝበሉ፣ ፍቓደኛታት እውን ስለ ዝኾነ እዚ ቤት ትምህርቲ ደንበ ሰንበል፣ ስለዚ እቶም ሓደስትን ኣብ መስመር ዝጸንሑን እዩ እቲ ቁጽሪ ንላዕሊ ክብ ኣቢልዎ ዘሎ እምበር፣ ነፍሲ ወከፍ ክንብገስ ከለና ኣብ ሽዱሽተ ጸወታታት በብ50 እዩ እቲ ኮታ ተዋሂቡ። ጀመርቲ ሄይሎም ንዝጅምሩ ጥራሕ እዩ ነይሩ እቲ ዕላማ። እሞ ከምቲ ኣቐዲምካ ዝበልካኒ፣ እዚ ከም መፈተኒ መደብ ወይ ከዓ ፓይሎት ፕሮጀክት እንብሎ እዩ ተወሲዱ ተኻይዱ ዘሎ። ንመጻኢ ብኸመይ እዩ ክተሓዝ? እዚ ደንበ እንታይ ዝሓሰቦ መደብ ኣሎ? እቲ ቦርድ ብጣዕሚ ነዚ መደብ እዚ ከበራብሮ እዩ ተበጊሱ ዘሎ። ምኽንያቱ ኣብ ባይታ ቴኒስ ከምቲ ኣቐዲምና ዝረኣናዮ፣ ውፅኢቱ እውን ሕጂ ዝተዓዘብናዮ፣ ደሓን ዝኾነ ኣንፈት ሒዙ ኣሎ። ክሳብ ንዞባታት ደረጃ ከወዳድር ዝኽእል ብቕዓት ዘለዎ ደንበ ጌርና ኣለና። ሃገራዊ ውድድር ክእንግድ ከም ዘሎ፣ ንቐጻሊ መደብና እውን ኢንተርናሽናል ዝኾነ ጸወታታት ንክእንግድ ዝዓለመ እዩ እቲ ዓቲብና ክንሰርሓሉ ተበጊስና ዘለና። ስለዚ እዚ ደንበ እቲ ቦርድ ኣካል ናይቲ ህዝቢ ስለ ዝኾነ፣ ምስ ወለድን መሻርክትን እናተሓባበርና ብዝለዓለ ደረጃ ኣብ ኩሉ ንጥፈታት ናይ ስፖርት ተወዳደርቲ ዝኾኑ ብሃገር ደረጃ ከስምዩ ዝኽእሉ መንእሰያት ንምፍራይ ዝዓለመ ኢና ክንሰርሕ ተበጊስና ዘለና። ኣንፈቱ ከዓ ጽቡቕ መሰረት ጀሚሩ ኣሎ። ኣብ መወዳእታ ከም ዝበጽሐ ከዓ ዘጠራጥር ነገር የብለይን። ኣዝየ ዘመስግን ስለ ዝሃብካን ግዜ፣ ክብረት ሃበለይ። ሚርያም ሃብተማርያም ይበሃል። ኣብዚ ኮሚኒቲ ነባሪት እየ። ኣብዚ ኮሚኒቲ ከዓኒ ከም ኣባል ስፖርት፣ ናይ ስፖርት ዋና ጸሓፊት ኣካያዲት ኮይነ ከዓ ምስቶም ኮሚቴ፣ 13 ኮሚቴ ኣለና። 13ና ኮሚቴ እዚ ቦርድ ዝመዘዘና ማለት እዩ። ሕጂ በብናህና ሞያ እዩ ጸዊዕና። ናይ ኩሉ ሞያ ናይ ሕጂ መጀመርያ መጀመሪ ነተን ኣብ ቀረባ ዝርከባ ስፖርት ማለት ሲ፣ እተን ከነካይደን ንኽእል ስፖርትታት ኩዕሶ እግሪ፣ ባስኬት፣ ቮሊቦል፣ ባድሚንተን፣ ቴኒስ በዚአን ጀሚርና ኣለና። በዚአን ጀሚርና ንቐጻሊ ከዓ እቲ ኩሉ ዓይነት ስፖርት ከዓ ክነተኣታትዎ። ምኽንያቱ ኣብዚ ደንበልና ዘሎ ጸጋ ሜዳ ስፖርት ኣሎ፣ ቴኒስ፣ ኩሉ እዚ ባስኬት፣ ቮሊቦል፣ ኩሉ ዘሎ ጸጋታት ሲ እዞም ደቅናስ ክጥቀሙሉ። ምኽንያቱ ካብ ካልእ ቦታ ናብ ካልእ ዘይድለ፣ ዘይ ስነ ስርዓታዊ ማለት ሲ፣ ዘይ ስነ ምግባራዊ ጠባይ ካብ ዝውዕሉ ደቅና ብስፖርት ተሃኒጾም ክዓብዩ። ብኡ ጌርና ከዓኒ ኩሉ ከዓ ስጋዕ ዞብኦም ይኹን፣ ንኡስ ዞብኦም፣ ዞብኦም፣ ሃገሮም ዘብሉ፣ ዘጸውዑ ተጻወትትን ንፉዓትን ጥዑያት ኣእምሮ ዘለዎም ቆልዑት ከነዕቢ እዩ እቲ መደብና። ወይዘሮ ሚርያም፣ ኣብዚ ስልጠና ዝተሳተፉ ሰልጠንቲ ብዙሖም ክንደይ ይኸውን? ብዙሖም 275 እዩ፣ ናይ ኩሉ ዓይነት፣ ናይ ሽዱሽቲአን ማለት እዩ። ሕጂ እዚኦም ከም ሳምፕል መጀመሪ እምበር፣ ኩሉ ዓይነት ስፖርትስ፣ ኩሉ ነባሪ እዚ ከም ድልየቱ በቃ ብፍኑ ኩሉ ዘድልዮ ዓይነት ጸወታ፣ እቲ ናቱ ድልዮ፣ ኩዕሶ እግሪ ድዩ ደሊ፣ ቮሊቦል ድዩ፣ ባስኬት፣ ኩለን ዘን ደለዋና ሲ በቲ ናቱ ድልየት ብኡ ክዓቢ እቲ ቆልዓ ኢና እቲ መደብና ማለት እዩ። ሕጂ እዚ ጌርና ከም ዝብለካ ኣብ ዝለዓለ ደረጃ ከዓ ብዛዕባ ብስፖርት ከዓ ንሃገር ዝፀውዑ ከዓ ንዕቢ ንኽእል ማለት እዩ። እሞ ንቐጻሊ ብኸመይ ኢኹም ክትሕዝዎ እዚ ስልጠናታት? ምኽንያቱ ሕጂ ከምቲ ኣቐዲምኪ ዝበልክዮ መፈተኒ ወይ ድማ ከም ፓይሎት ፕሮጀክት ንብሎ፣ ንቀጻሊ ግን ብኸመይ ኢኹም ሒዝኩሞ ዘለኹም? እንታይ ከ ውፅኢት ረኺብኩምሉ? እዚ ሕጂ ብጣዕሚ ውፅኢት እንድሕር ኮይኑ ብጣዕሚ ውፅኢት እዩ ተረኺብዎ። ምኽንያቱ ኣብ ጽርግያ ይጻወቱ። ሕጂ ንኣብነት ፊፋ ኣብ ጽርግያ ምጽዋት ፍቑድ ኣይኮነን። ንሶም ክስበሩ ክእሉ፣ ክህረሙ ክእሉ፣ መኪና ክሰብሩ፣ ቤትሮ ኩሉ ክሰብሩ፣ ኣብ ውሑስ ቦታ፣ ኣብ ሓመድ ወይ ኣብ ሳዕሪ እዩ ድብል ፊፋ። ሕጂ ሓመድ ስለ ዝኾነ ኣብዚ ከዓ ሜዳኦም ስለ ዘለዎም ነዚ ሜዳ ኣብ ኮሚኒቲኦም ደሎሲ ክጥቀሙሉ፣ ሕጂ ክጥቀሙሉ ብፀወታ ከዓ ብኩሉ ከዓኒ ብስፖርት ተሃኒፆም ክዓብዩ እቲ መደብና ማለት እዩ። እሞ ናብ ወለዲ ኣብ መወዳእታ ተመሓላልፈዮ እንታይ እዩ? ነዚ ተኸፊቱ ዝፀንሐ ወይ ከዓ ንቐፃልነቱ ከዓ ከምቲ ኣቐዲምኪ ክትሕብርኒ ዝፀናሕኪ መደብ ተታሒዝዎ ዘሎ ወለዲ ንደቆም ብኸመይ እዮም ናብዚ ክልእኩ ዘለዎም? ነቲ ኣብዚ ዘሎ ፀጋታት ከ ብኸመይ እዮም ክምዝምዝዎ ዘለዎም? ናትኪ ለበዋ ወይ ድማ ምኽሪ ክሰምዕ። ዝዓበየ ናይ ወለዲ ሓላፍነት እንዲ ሕጂ ዝዓበየ ደቆም ናብ ስፖርት ክሰዱ ኣለዎም። እዚ ከዓ ንሕና ከዓኒ ዋላ ከም ነበርቲ መጠን ኣብዚ ወለዲ እንዲና ሕጂ ደቅና ሲ ከመይ ኢሎም ይዓብዩ፣ እንታይ ይገብሩ? ሕጂ ኩላህና ብሰፊሑ እዚ ሕጂ መጀመሪ ኢና፣ እንታይ ውፅኢቱ ኢልና መጀመሪ ኢና ጌርናዮ ዘለና። ብሰፊሑ ከዓኒ ኣኼባ ኣካይድና ኩሉ ኣፅኒዕና እዞም ኮሚቴ ናይ ኩሉ ዓይነት ክስታይ ቆይምና ዘለና 13 ኩላህና ብምንታይ ከመይ ኢሉ የብል ፕላን ሒዝና ንቐፃሊ ከዓኒ ቀዳም ሰንበት ድዩ ምስ ትምህርቶም ደይጋጮ ድዩ ከመይ ገይሩ ይኸይድ ብመደብ ብሰፊሑ ክስታይ ዘቲና ንቐፃልነት ዘለዎ ኩዕሶ እግርስ ከነተኣታቱ ኢና። ኩዕሶ እግሪ ዘይኮን ኩሉ ዓይነት ስፖርት ሲ ከነብል ኢና። ኣዝየ ዘመስግን ወይዘሮ ሚርያም ክብረት ሃበለይ። ዝኸበርኩም ተዓዘብቲ ንሎም ሰሙን ዝተዳለወ ሰሙናዊ ፍጻመታት ስፖርት እዚ ክትከታተሎ ጽናሕኩም ነይሩ። ስለምክትታልኩም ኣዚና ነመስግን። ዝመዘሎ ሰሙን ክኸውን ምርኻብና ክሳብ ሽዑ ግን ሰላም።